በፍቅረ ማርያም ዘተወከለ ታይተ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ገድሊ አዴና ቅድስት ክርስቶስ ሰምራ። ክርስቶስ ሰምራ አብሽዋ ብልጋ ፍሬ ስሙ የአብስተ ባህለ አዲስ ተወለደ ኮይና አባ አደረሰኒ አዲያድማ ኢለኒ ይባሉ ክልቲ አንፍርሃት እግዚአብሔር ዘነበረም ቁና አሰባት ነበሩ። እዞም ስድራ በእግዚአብሔር ሰመርጸት አዚያ ክብርት መስተዋዓሊትን ዝኾነት ቆልዓ ናአዴና ክርስቶስ ሰምራ ወለድሞ ብመልክዓን ብጠባያን እናተሐጐሱ ኸዓ አዕበይዋ ናይ እግዚአብሔር ሕግን ስርዓትን ከዓ ኩሉ መሃርዋ ዓቕሚ ሕዋን ምስ በጽሐት ከዓ ናብ ወዲ ኢየሱስ ሞኣን ሰምረ ጊዮርጊስ ብሕጊ ኣመርዓውዋ ብፍቕርን ብሓልዮትን እናነበሩ ድማ ብዙሓት ቈልዑ ወለዱ። ንኣወዳቶምን ኣዋልዶምን ድማ ሕጊ እግዚኣብሔር ይምህርዎም ነበሩ። ኣዴና ቅድስቲ ክርስቶስ ሰምራ ኣብ ዘመነ ሃፀይ ገብረ መስቀል ዝነበረ ጻድቕ እያ። ካብ ሕፃንነታ ጀሚራ ኸዓ ብሃይማኖትን ብስነ ምግባርን ዝተሃንጸት ኣብ ሓዳራ ጸኒዓ 12 ቈልዑ ዝወለደት ቅድስቲ ኣዴ እያ። ንጉሥ ሃፀይ ገብረ መስቀል ብሓዳራን ብስነ ሥርዓታን ብሃይማኖትን ብዂልንትና ዝተመዝገነት ምዃና ወረአ ስለ ዝሰምዐ ኣብ ጸሎትኪ ዘክርኒ ብምባል ካብ ኣገልገልቱ ንዓኣ ኸገልግልዋ ኢሉ 174 ኣገልገልቲ ለኣኸላ። ብሃርን ብወርቅን ዝተሰርሐ ክዳንን ሰኣንን ከኣ ለኣኸላ። ኣብ ገዝኣ ምስ ሰብኣያ ብሓዳራን ከላ ቅዱስ ሚካኤል 3 ህብስተ ኣምጺኡ ንቅድስቲ ክርስቶስ ሰምራ መገባ። ሓደ መዓልቲ ሓንቲ ካብ ኣገልገልታ ብሰንካ ብሓዊ ተቓጺላ ሞተት እሞ በዝ ኸዓ ኣዝያ ሓዘነት። እንተ ድሒናትላ ገዝኣ ሰብኣያን ደቃን ንብረታን ኵሉ ሓዲጋ ናብ ገዳም ኣትያ ክትምንኩስ ምዃና ኸዓ መብጽዓ ኣተወት። መሪር ብኽያትና በኸየት ብጸሎት ምስ ተማሕጸነት ከዓ ጐይታናን መድኃኒናን ኢየሱስ ክርስቶስ ነታ ዝሞተት ኣገልጋሊታ ካብ ሞታ ተንሰአላ። ንሳውን ከም መብጽዓ መሠረት ኵሉ ሓዲጋ ናብ ደብረ ሊባኖስ ናይ ደቂ ኣንስትዮ ገዳም ኣተወት። ካብ ዕለታት ሓደ መዓልቲ ቅዱስ ሚካኤል ካብ ዝነበረቶ ባዕቲ ኣውፂኡ ብክንፉ ተሰኪሙ ኣብ ጣና ደሴት ኣብጽሓ። ኣብዚ ኸዓ ብሓያል ተጋድሎ ሰብነታ ተባሳሲዑ ናይ ዓሳ መመላለሲ ክሳዕ ዝኸውን በጽሐት ከም ዝተተኽለ ዓንዲ ኾይና ከይወፀት ኣብ ውሽጢ ባሕሪ ን12 ዓመታት ቈይማ ጸለየት። ድኅሪ 12 ዓመት ከዓ ጐይታ ተገሊጹ ቃል ኪዳን ኣተወላ። ካብዚ ንድሓር ምሉእ ሕይወታ ብዓቢ ተጋድሎ እናሕለፈትን ከላ
ጎይታውን ምስ ቅድስ አዲዩ በሐባር ኮይኑ በብ ግዚኡ ይመጻ ነበረ። ጎይታን ቅዱስ ሚካኤል ኩል ጊዜ ከመሐላው ጌሩ ሐባ አዴና ቅድስት ክርስቶስ ሰምራ ብሔረ ብፃን እና ኸደት ምስተማቡ ዝነብሩ ዝነበሩ ክሳዕ ሸውዓተ መዓልቲ እናተዘራረበት ትጸንሕ ነበረት። ሄኖክን ኤልያስን ናብ ዘለዎ ኸዓ በጺሓት ምለስ ነበረት። ኣብ ጊዜ በዓለ ጥምቀቱን እንተኾነ ሙሴን ኤልያስን ዮሐንስ መጥምቕን ኣብቲ ጐይታ ዝተጠመቐሉ ማይ ዮርዳኖስ ኣምጺኦም፣ ሙሴ ማና ኢዳ ኤልያስ ድማ ጸጋማ ኢዳ ሒዞም፣ ዮሐንስ መጥምቕ ከዓ ነቲ ማይ ኣብ ርእሳ ኣፍሲሱ ኣጠመቓ። ድኅሪ ጥምቀት ጐይታ ብኸምዚ ዓይነት መንገዲ ዝተጠምቀ ቅዱስ ሓደ እኳ የለን። እዞም ቅዱሳን ኣቦታት ንኣዴና ቅድስቲ ክርስቶስ ሰምራ ኣብ ጐንጎት እትብሃል ገዳም ኣመሓዳሪት ከም እትኸውን ኣዝየን ብዙሓት ተኸተልቲ ከም ዝህልውኣን ትንቢት ተዛሪቦም ናቦትኦም ዓረጉ። ብዝነበራ ትንቢት መሠረት ከዓ ድኅሪ ብዙሕ ጊዜ ቅዱስ ሚካኤል ብስሙ ዝተቐርጸ ጽላት ኣምጺኡ ሃባ እሞ ኣብ ደሴት ጓንጉት ብናቱ ስም ቤተ ክርስቲያን ክትሠርሕ ነገራ። ንሳ ኸዓ እዚ ከመይ ኢሉ ይኾነለይ በለቶ። እቲ መልኣኽ ድማ እቶም ዘጠመቕኽ ቅዱሳን ድኅሪ ቕሩብ ዓመታት እመምንየት ክትኮኒ ኢኽ ኸም ዝበሉኺ ረሲዕኪ የዲኺ እታ ዝበልኩኽ ጊዜ እንሆ በጺሓላ ኢሉ ነገራ። ኣባ ይስሐቅ ዝበሃል መነኰስ ከዓ ለኣኸላ እሞ ደቃ ክኾና ምዝ መጻ 600 መነኩሳያት ኮይና ብሰለስተ ወርሒ ቤተ ክርስቲያን ቅዱስ ሚካኤል ሃነጸት። ብዙሓት ተኸተልቲ መነኩሳያት እውን ኣፍረየት። ኣብዛ ጓንጉስ ዝተብሃለ ደሴት ቆይማና ጸለየትን ከላ ከምቲ ዝተለምደ ጐይታ መጺኡ ተገልጸላ እሞ ንሳ ኸዓ ንኣዳም ብኣርኣያኻን ብኣምሳልካን ንምንታይ ፈጠርካዮ? ኣብ መስቀል ስለ ምንታይ ተሰቐልካ? ስለ ኣዳምን ደቁ እንደይኮንካን በለቶ። ጐይታ ድማ እወ ስለ ኣዳምን ደቁን ክብልየ ዝተሰቐልኩ በላ። ቅድስቲ ክርስቶስ ሰምራ ድማ እምበኣር ምስቃልካ ስለ እዮም ካብ ኮነ ካብ ኣቤል ጀሚሮም ክሳብ ሎሚ ዝሞቱን ካብ ሎሚ ንድሓር ክሳብ ዓለም ፍጻሜ ዝበጽሕ ንዝሞቱ መሓሮም ይቕረበለሎም በለቶ። ጐይታ እውን ኦ ፍቕርተይ ክርስቶስ ሰምራ እስከ ንርእስኽ ፍረዲ ብምባል ኣብ ዘመነ ጲላጦስ ኣይሁድ ዘውረድሉ ኣሰቃቐ መከራን ናይ ሞቱ ኩነታትን ኵሉ ብዝርዝር ድኅሪ ምንጋሩ እምበኣርሲ ዝውዕለታ ዝዘንጊዖም ካብ ክፉእ ዘይምለሱን ካብ ተንኰል ዘይዕርፉን ክምሕሮም ወይ እስክኹንኖም ይግባእ እስከ ንስኽ ፍረዲ በላ። ብዙሕ ጊዜ ድኅሪ ምዝራቦም ከዓ ኣብ መወዳእታ ኣቤት ፈጣርየይን መድሓነየን ፍቓትካ እንተ ደኣ ኾይኑ ደቂ ኣዳም ምእንቲ ካብ ስቓይን ኩነንየን ክድሕኑ ንዲያብሎስ ክትምሕሮ ምእንቲ እልምነካ ኣለኹ። ንሓጣን ካብ ኃጢአቶም ክንለስ እምበር ጥፍኣቶም ኣይትፈትን ኢኻ። ዝልምነካ ዘለኹ ፈተ ይኮንኩን። ነገር ግን ንሱ እንተ ተማሒሩ ኣብ ደቂ ኣዳም ስቓየን ኩነንየን ክህሉ ይክእልኒ ዝብል ግምት ብምግባርየ በለቶ። እዚ ምስ በለቶ ጐይታ ብሕታኣ ተገሪሙ ካልኦት ቅድሜኺ ዝነበሩ ካባኺ ንድሓር ዝተንስኡን ዘይሓስብዎ ኣዝዩ ዘገርም ልመና ኢኽለሚንኪ በላ። ጐይታ ድማ ንቅዱስ ሚካኤል ብምጽዋዕ ሳጥናኤል ሕራይ እንተበለ መታን ከተውጽኦ ናብ ሲኦል ሒዝካያ ኺድ ኢሉ ኣዘዞ። ቅድስቲ ኣዴና ክርስቶስ ሰምራ ናብ ሲኦል ከይዳን ሳጥናኤል ኣብ ዝለመነትሉ ጊዜ ዲያብሎስ ግና ኣብ ክንዲ ዝምለስ ናብ ሲኦል ክእትዋ ኢሉ ጸዓረ። ቅዱስ ሚካኤል ከዓ ብሓዊ ሰይፍን ዲያብሎስ ብምቕጻዕ ንዓ ሲሒቡና ውፃእን ከሎ ልዕሊ 10,000 ነፍሳት ኣብ ኣኽናፋት ተሰቒሎም ክወፁ ከኣሉ። ንሳ እውን በዚ ፍጻሜ ብዙሕ ተሓጐሰት። ናብ ፈጣሪኣ ኸዓ ኦ ጐይታይ ፍርድኻ ዝቐንዐ ምሕረትካ ዝበዝሐ እዩ እናበለት ንጐይትነቱ ኣመስጊና ሰገደትሉ። ብድኅሪዚ ናብ ቦታኣ ተመሊሳ ገድላ ቀጸለት። ቅድስቲ ክርስቶስ ሰምራ ማዕረ ቁመታ ጒድጓድ ፍሒራ በርባዕቲ ኢማእዝን ብቕድሚት ብድኅሪት ብየማን ብጸጋም ሰሰለስተ በላሕቲ ነገራት ተኺላ ሰብነታ ኣብኡ ኣሲራ ምእንቲ ዂሉ ዓለም ትጽሊ ነበረት። እቲ ኩናትና ወግኣ ሰብነታ ክሳዕ ዝሽትትን ክሳዕ ዝሕስኽን 12 ዓመታት ብተጋድሎ ጸንሐት። ዝዓረፈትሉ እውን ኣብዚ ጒድጓድ ቈይማ ስለ ዂሉ ዓለም ክትጽሊ ከላ እዩ። ጐይታ እውን ክብራ ምስ ሊቀ ነቢያት ቅዱስ ሙሴ፣ ካህን ኣሮን፣ ሊቀ ሐዋርያት ቅዱስ ጴጥሮስ፣ ቅዱስ ጳውሎስ፣ ምስ ሕፃን ቂርቆስ፣ ምስ ኣባ ኣንጦንስ፣ ምስ ቅዱስ ጌርጊስን
ምስ ቅዱስ እስጢፋኖስን ምስ ኩሎም ቅዱሳንን ዝመዕራር ምዃኑ ብዙሕ ዝሰቃሉ ነገራ ኣብዚ ምድሪን 375 ዓመታት ዘኣክል ድሕሪ ምጽናሕ ከዓ ኣቦና ቅዱስ ኣብነ ተክለ ሃይማኖት ኣብ ዝዓረፉሉ ዕለት ማለት 24 ነሃሴ ብዓብ ክብሪ ዓረፈት። ጐይታናን መድኃኒናን ኢየሱስ ክርስቶስ ከዓ 10 ኣኽሊላ ተሃባ፣ ብዙሓት ዓበይቲ ቃል ኪዳናት ድማ ኣተወላ። ኣዴና ቅድስቲ ክርስቶስ ሰምራ ኣብ ቤተ ክርስቲያን ቈይማን ከላ ጐይታ ኢየሱስ ክርስቶስ ምስ ኣዲኡ ምስ ቅድስቲ ድንግል ማርያም ናብኣ መጸሞ፣ ኦ ፍቕርተይ ክርስቶስ ሰምራ፣ ኣደይ ማርያም ኣደ ኽትኮነኪ ጡባ ኸም ዘጥበወትኒ ተጥብኺ፣ ንዓይ ከም ዝሰዓመትኒ ድማ ትሰዓምኪ፣ ኣብ ሕቕፍኣ ኸም ዝሓቖፈትኒ ትሕቖፍኪ ድማ በላ። ኣዴና ቅድስቲ ክርስቶስ ሰምራ ኸዓ ብግንባራ ተደፍአት እሞ ቅድስቲ ድንግል ማርያም እውን ቀልጢፋ ተንስአታ፣ ኦ ፍቕርተይ ክርስቶስ ሰምራ፣ ኣጆኺ ትፍርሂ፣ ፍቕሪ ወደይ ዝኣዘዘልኪ ዅሉ ኽፍጽመልኪ እየ፣ ኣይትሕዘኒ በለታ። እዚ ኢላ ኸዓ ኣብ ኢዳ ሕቒፋ ሰዓመታ፣ ጡባ እውን ኣጥበወታ። ጐይታናን መድኃኒናን ኢየሱስ ክርስቶስ ድማ ካብ የማናይ ጐኑ ዝፈሰሰ ደሙ ኣብ ግንባራ ስሉስ ቅዱስ ዝብል ጽሑፍ ጽሒፉ ሓተማ። ካብዚ ንድሓር ብዓብዪ ክብሪ ናብ ሰማይ ዓረገ። ካብ ዕለታት ሓደ መዓልቲ ኣዴና ቅድስቲ ክርስቶስ ሰምራ ኣብ ስግደትን ኣብ ጸሎትን እንከላ ኢየሱስ ክርስቶስ ቅዱስ ሚካኤልን ቅዱስ ገብርኤልን ቅዱስ ሩፋኤልን ቅድስቲ ድንግል ማርያምን ኣኸቲሉ ብምምጻእ ንሚካኤል ረዳእኺ ሂበኪ ነይረ፣ ሎሚ ድማ ገብርኤልን ሩፋኤልን ተወሲኾም ረዳእትኺ ይኹንኺ፣ ኣደይ ማርያም ኣደ ትኹንኪ፣ ኣነ እውን ኣቦ ክኾነኪ የበላ። ዳግማይ እውን ብኢድ ዮሐንስ መጥምቕ ሥጋይ ብኢድ ሊቀ ዲያቆናት ቅዱስ እስጢፋኖስ ደመይ ክሳብ 3 መዓልቲ ተቐበሊ። ብራብዓይ መዓልቲ ግን ኣብ ደብረ ጽዮን ኣነ ባዕለይ ሰራይ ካህን ኮይነ ከቕርበኪ የበላ። ካልእ ጊዜ እውን ጐይታ ተገልጸላ፣ ብናተይ ፍቓድ ብናይ ኣቦይ ፍቓድ ኣይሁድ ብዕለተ ዓርቢ ዝወግኡኒ ጐነይ ጥበዊ በላ። ኣብዚ ጊዜ እውን ቈልዓ ናይ ኣዲ ጡብ ከም ዝጠቡ ናይ ኢየሱስ ክርስቶስ ብዕለተ ዓርቢ ዝተወግአ ጐኒ ጠበወት። ጐይታ እውን ቶማስ ዝተወግአ ጐድነይ ዳሃሰሰ፣ ንስኺ ግን ጠበኺ፣ እስኪ ካብ ዝጠበወን ዝሃሰሰናየ ናይ ብልጫ ከም ዘለዎ ፍረድ በላ። ንሳ እውን ኣብየት ጐይታየ፣ ዝጠበወ ይበልጽ በለቶ። ዳግማይ እውን ፍቕርተይ ክርስቶስ ሰምራ፣ ካብ ኣደይ ካብ ድንግል ማርያም ሰብ ኮይነ ብዕለት ዓርቢ ዝተቖርሰ ሥጋይ እንኪ በላ። እዚ ኢሉ ኢዱ ኣብ ርእሳ ብዘንበሮ ጊዜ ሰብነታ ብርሃን ከበቦ። ነዚ ዝተመልከቱ ትጉሃን መላእክት ጻድቃንን ሰማዕታትን ደናግል መነኮሳትን ኵሎም ፈጺሞም ተገረሙ። ስለቲ ዝተዋህባ ጸጋን ክብርን ከዓ መንፈሳዊ ቅንዓት ሓደሮም። ቅዱሳን ኵሎም እውን ናይ ነገሥታት ንጉሥ ናይ ገዛእቲ ገዛኢ ንዝኾነ ኣምላኽ ብሓድነት ንእግዚኣብሔር ምስጋና ይግብኦ በሉ። ናይ ጽቡቕ ነገር ጸላኢ ዝኾነ ዲያብሎስ እኳ ነዚ ምስ ረአየ ኮቶ ንዓኻ ዘፍቅሩኻ ፍቓትካ ንዝፍጹሙ ኵሎም ክንዲዚ ዝኣክል ዕጽፍን ድርብን ክብሪ ትህቦም ኢኻ ንጐይትነትካ ምስጋና ይግባእ ኢሉ ኣመስገነ። ካብ ዕለታት ሓደ መዓልቲ ናይ መላእክቲ ሓለቓ ዝኾነ ቅዱስ ሚካኤል ንክርስቶስ ሰምራ ናብ ሰማይ ዕሪጉ ኣብ ቅድሚ ፈጣሪኣ ኣቖማ፣ ጐይታ እውን በብዕለቱ ካብ ሲኦል 3,000 ነፍሳት ከተውፅእ ሥልጣን ሃባ። በዚ ጊዜ ኣቤት ጐይታዬ፣ ናይ ቅዱሳን ግድሎም ክንበብ እንከሎ ሐሰት እዩ ብምባል ዘይኣምኑ ብዙሓት ሰባት ኣለዉ፣ እምበኣርሲ ነዚኦም ከ ትምሕሮም ዲኻ ወይስ ኣይትምሕሮምን ኢኻ በለቶ። ጐይታ ከዓ ብምሉእ ልቢ ኾይኖም ብዘይምጥርጣር ዝኣምኑ ናብ መንግሥተ ሰማያት ክኣትዉ እዮም፣ ዘይኣምኑ ምዝህልው ግን ክፍሎም ወይ ድማ ዕጭኦም ምስ ኣርዮስን ሰባልዮስን ብሓባር ይበላ። ኣብ መጋቢት 27 ናይ መድኃኔ ዓለም በዓል ብዝኸብረሉ ዕለት ኣዴና ቅድስቲ ክርስቶስ ሰምራ ሥጋ ወደሙ ንምቕባል ናብ ቤተ ክርስቲያን ኣተወት። ኣብዚ ጊዜ እዚ ቅድስቲ ኣዴና ሓደ ኣደናቕ ዝኾነ ረቂቕ ምስጢር ረአየት። በዚ ዕለት እዚ ከም ሕጉን ሥርዓትን ካህናት ሥርዓተ ቁርባን ክፍጹም ምእንቲ ናብ ቤተ መቕደስ ኣተዉ። በዚ ዕለት ዲያቆን መቖስ ዘይተፈለዮ ህብስቲ ብመሶብ ወርቂ ሒዙ ወፀ። እዛ ናይ ወርቂ መሶብ ከዓ ተለዊጣ ከም ብድንግልናኣ ዘላጓል ኮነት።
እተህብስቶን ህፃን ቆልዓ በመኻን ተለወጠ። ካህን ካብ ኢዲያቆን ብስተቀበሎ ጊዜ እቲ ህፃን ህብስት ኮነ፣ እታ ድንግል ድማ መሰብ ወርቂ ኮነት። ድሕር እዚ ስርዓተ ቅዳሴ ጀሚሩ ካህን ፈኖ ጸጋ መንፈስ ቅዱስ ናይ መንፈስ ቅዱስ ጸጋ ኻልኣኸልና ኣብ ዝብል በጽሐ። ኣብዚ ጊዜ ነቲ ህብስቲ ከኽብሮ ምእንቲ መንፈስ ቅዱስ ብኣምሳል ጻዕዳ ርግቢ ወረደ። ዳግማይ እውን እቲ ህብስቲ ተለዊጡ ህፃን ኮነ። ካብዚ እውን እቲ ህፃን ክስዋዕ ምእንቲ ሓደ መልኣኽ ነቲ ካህን ሴፍ ሃቦ እሞ እቲ ካህን ከዓ ነቲ ህፃን ሰውኦ። ቅድስቲ ክርስቶስ ሰምራ ከዓ ነዚ መለኮታዊ ምስጢር ኣብ ዝረኣየትሉ ጊዜ ብጣዕሚ ተደነቐት፣ ፈጺማ እውን ፈርሐት፣ ኣምሪራ ድማ ኣልቀሰት። ድሕር እዚ ድማ ቅዱስ ሚካኤል መጸሞ ኦ ናይ እግዚኣብሔር ሰብ ክርስቶስ ሰምራ ኣይትብከይ እንተኾነ ነዚ ድንቂ ምስጢር ተመልከት በላ። ድሕር እዚ ክትምልከት ጀመረት። ዳግማይ እውን እዚ ካህን ሥርዓተ ቅዳሴ ብትኽክል ከም ዝፍጽምን ንጹሕ ካህን እውን ከም ዝኾነን ትምልከት የሩለኺ ኢለ ሓተታ። ንሳ እውን እወ በለቶ። ብድሕር እዚ እቲ ካህን ቅዱስ ስጉኡን ክብር ደሙን ነቶም ሕዝቢ ከቐብሎም ወፀ። ንሳ እውን ቅዱስ ስጉኡን ክብር ደሙን ተቐበለት። ብዝተቐበለትሉ ጊዜ ኣብ ውሽጢ ኣፋ ሥጋኡ ውዑይ ሥጋ ደሙ እውን ውዑይ ደም ኮይኑ ተረኽበ። ከምኡ እውን ካብቲ ህብስቲ ሓደ ካብቲ ጻሕሊ ተላዒሉ ናብቲ ብኢድ ዲያቆን ተታሒዘ ዝነበረ ናይ ደም ጽዋእ ውሽጢ ኣትዩ ምስቲ ኣብ ውሽጢ ጽዋእ ዘሎ ደም ብሓባር ተወሃሂዱ ናብ መቕደስ ክኣትን ከሎ ረአየት። ነዚ ዅሉ ርእያ ኸዓ ፈጺማ ተገረመት። ነቲ ምስኣ ዝነበረ መልኣኽ ድማ እዚ ዝርአ ዘለኹ ምስጢር እንታይ እዩ ኢላ ሓተተቶ። ናይ መላእኽቲ ሓለቓ ቅዱስ ሚካኤል እውን ቀዲሙ ካህን ከም በጊዕ ክስውእ ዝተመልከትክዮ ሕጂውን ከም ናይ ሰመይቱ ዝተርፍ ከም ዘይኮነ ብሓቂ ክነግረክ እየ። ብመለኮቱ ህያው መጽሓፍ ቅዱስ ብሰብነትካ ንስኻ ምስ ምውታት ክትመውት ኢኻ፣ ብመለኮትካ ግን ምስ ኣብ ምስ መንፈስ ቅዱስ ህያው ኢኻ። ንስኻ ሰለስተ መዓልትን ሰለስተ ለይትን ኣብ ቅርሲ መቓብር ሓደርካ፣ ፍጻሚኡ ግን ብመለኮት ምስ ኣብን ምስ መንፈስ ቅዱስን ኣብ ላዕሊ ዝፋንካ ትርከብ ኢሉ ነገራ። ዳግማይ እውን ብሥጋ እኮ እንተሞተ ብመለኮት ግን ሕያው ይበላ። ንሳ እውን እዚ ብዝበላ ፈጺማ ተሓጐሰት። ካብ ዕለታት ሓደ መዓልቲ ኣዴና ቅድስቲ ክርስቶስ ሰምራ ዕለተ ሞታን ንሓሰበት ኣብ ውሽጢ ባሕር ጣና ቈይማና በኸየት ክትጽልን ከላ ዲያብሎስ ሊቀ ጳጳስ ተመሲሉ ናብ ኣመጸ። ንሳ እውን ከጸናንዓ ምእንቲ ካብ ቅዱሳን ሓደ ዝመጻ መሲልዋ ክትሰግደሉ ደለየት። እንተኾነ ግን ቅዱስ ሚካኤል ብቕልጥፍ መጺኡ እዚ ዲያብሎስ እምበር ጳጳስ ወይ ካብ ቅዱሳን ኣይኮነን ኣይትስገድሉ ኢሉ ንድሕሪት መለሳ። ዳግማይ ሕጂውን ክዲ ከም ልማትኪ መን ከም ዝኾነ ሕተት እዮ እሞ መን ከም ዝኾነ ኽነግረኪ ይበላ። በዚ ጊዜ ናብኡ ከደት እሞ ክሰግደልካ ምእንቲ ንስኻ መን ኢኻ ኢላ ሓተተቶ። ንሱ ኸዓ ናይ መላእኽቲ ሓለቓ ቅዱስ ሚካኤል ይበላ። ሰይጣን እዚ ኽብል እንከሎ ናይ መላእኽቲ ሓለቓ ቅዱስ ሚካኤል ምስኣ ከም ዘሎ ኣይፈለጠን ነበረ። ንሱ ኣብ ልዕሊ ኣቶም ኰሉ ንምስራሕ ከም ዝተራቐቐ ንሳውን ብዅሉ ነቒሓ ተራቐቐት። ቀጺላ እውን እምበኣር ንስኻ ሚካኤል እንተኾንካስ እስኪ ጽድቂ ምሃረኒ በለቶ። በዚ ጊዜ ፈጺሙ ተሓጐሰ። ካብ ዕላማ ኣስሒቶ ኣብ ኢዱ ዘእተዋ ኸኣ መሰሎ። ከምዚ እውን በላ፣ ንምንታይ ሰብነትኪ ተትክመ ኣለኺ? ካብ ሎሚ ጀሚርኪ ካብ ድኻም ናይ ዝሓላፊት ዓለም ምዕራፍ የድልየክ ኣሎ። ምጻምን ምጽላይን ኣይጠቕመክን እዩ። ኣብ ውሽጢ ባሕሪ ኾንክ ምጽላይ ክውን ንኾንቲ ድኻም እንተዘይኮይኑ ዝጠቕመክ የብሉን በላ። ሽዑ ንስኻ ትብሎን መጻሕፍቲ ዝብሉንን እንደሞ በበይኑ ኾይኑ በለቶ። ንሱ ኸዓ እንታይ ይፍልልዩ በላ። ንሳ ድማ መጻሕፍቲ ዝጾመ ጸለየ ዝለመናይ ዋግኡ ኽረክብ እዩ ይብሉ፣ ንስኻ ግን ኣይትጽሙ ኣይትጸልይ ትብል ኣለኻ በለቶ። ሰይጣን እዚ ምስ በለቶ ኣዝዩ ተቈጠዐ። ደጊማውን ቅድስቲ ክርስቶስ ሳምራ ብምንታይ ትሰዓር በለቶ። ንሱ ድማ በዞም ሰለስተ ነገራት እየ ትሰዓር በላ። ንሳቶም ድማ ሓደ ዝኾነ ሰብ ኣብዚ ዓለም ብዝነብረሉ ጊዜ ነፍሱ ካብ ስጉኡ ቅድሚ ምፍላያ ጋሻ ተቐቢሉ ዝእንግድ፣ ክልተ
አብ ልዕሊ መከራን ሽግርን ምስ መጽኦን መከራ ተዓጊሱ ዝነብር ሰለስተ ኣቐዲመ ካብ መሬት ወይ ድማ ሓመድ ዝተረኸብከ ድሓር እውን ተመሊሰ ናብ መሬት ክኣትየ ክመውት እየ ክፈርስ እየ ኢሉ ብምሕሳብ ብትሕትና ዝሰርሕን ነዚኦም ዝመስሉ ኵሎም ዝገብርን ፈጺሙ ይስዕረኒ በላ። እዚ ምስ በለ ድማ በሪሩ ከደ። ንሳውን ካብ ግርምኡ ዝተለዓለ ፈጺማ ፈርሐት፣ ኣብ መሬት እውን ወደቐት። ሽዑ ጐይታናን መድሓኒናን ኢየሱስ ክርስቶስ መጺኡ ቅዱሳት ብዝኾነ ኣእዳው ካብ ዝወደቐቶ ኣተንሰኣ። ፍቕርተይ ክርስቶስ ሰምራ ኣጀኹ ኣይትፍርሂ፣ ናብ ላዕሊ ናብ ሰማይ ኣቕኒዕ ኽጠምቲ ድማ በላ። ናብ ሰማይ ኣቕኒዓ ብዝተመልከተት ጊዜ ናይ ዲያብሎስ ክንፊ ኣብ ሰማይ ካብ ጫፍ ናብ ጫፍ ተዘርጊሑ ረአየት። ቀጺሉ እውን ጐይታ ከምዝ በላ፣ ብኣይ ብናይ ባሕሪ ኣቦይ ብኣብ ብናይ ባሕሪ ሕይወተይ ብመንፈስ ቅዱስ ዝኣመነ ሰይጣን ክስዕሮ ፈጺሙ ይክእልኒ በላ። ደጊሙ ኸዓ ሰብ ኃጢአት ምስ ዝነብሮ እሞ ብፍጹም ንስሓ ምስ ዝምለስ ካብ መጻወድያ ዲያብሎስ ከምልጥ ይበላ። ጐይታ ነዴና ቅድስቲ ክርስቶስ ሰምራ ዝሃባ ቃል ኪዳን ገድልኺ ንምስማዕ ትርፋትኪ ንምርኣይ ናባኽ ንዝመጹ ኵሎም ተስፋ መንግሥተ ሰማያት ክህቦም እየ። ንዓኽ ዘፍቅሩ ኵሎም ዝተመስገን እዮም። ብሓቂ ብሓቂ እብለክ ኣለኹ ንዓኽ ዝፈትዉ ኣነ እውን ክፈትዎም እየ። እቲ ንዓኽ ዘየኽብር ግን ኣነ እውን ኣይከኽብሮን እየ። ተስፋ መንግሥተ ሰማያት እውን ኣይህቦን እየ በላ። ደጊሙ ኸዓ መካነ መቓብር ክዝተሳለመ ሰብ መካነ መቓብር ናይ ቅድስቲ ድንግል ማርያም ከም ዝተሳለመ ክሕሰበሉ እዩ። ብስምኪ ንዝጠመየ ዘብልዐ ኣነ እውን ብዕለተ ዓርቢ ካብ ዝተቖርሰ ሥጋይ ከብሎዐ። ብስምኪ ንዝጸምአ ዘስተየ ኣነ እውን ብዕለተ ዓርቢ ካብ ጐነይ ዝፈሰሰ ደመይ ከስትየ። ብሓቂ ብሓቂ ብለክ ኣለኹ ሥጋኺ ኣብ ዝተቐብረ ኮይዱ መካነ መቓብር ክዝተሳለመ ናይ ኣደይ ናይ ቅድስቲ ድንግል ማርያም መካነ መቓብር ከም ዝተሳለመ ክቖጽረልየ፣ ክሳብ ዓሠርተ ትውልዲ ከዓ ክምሕረልየ ኢሉ ተስፋ ብምሃብ ንነፍሳ ካብ ሥጋኣ ብምፍላይ ብቃለ ኣቅርንት ብዝማሬ መላእክት ብኽብሪ ኣዕረጋ። በረኸትን ጸጋን ናይ ቅድስቲ ክርስቶስ ሰምራ ምስ ኵላትና ሕዝበ ክርስቲያን ይኹን፣ ኣሜን። ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር፣ ኣሜን።